ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 13 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ ፍልም። ወፍሪ ተምሃሮን ልምዓት ኣብ ዞባ ማእከል ትማሊ 12 ሓምለ ተጀሚሩ። መበል 25 ፌስቲቫል ኤርትራውያን ነበርቲ ጀርመን ብልዑል ማዕረግ ተኻይዱ። ኣብ ንዞ እምኒ ሓይሊ ኣገልግሎት ትምህርቲ ንምሕያል ብውህደት ክስራሕ መዘኻኸሪ ቀሪቡ። ኣብ ደቡባዊ ብሪጣንያ ዘይንቡር ልዑል ሙቐት ዝዓብለሎ ኩነታት ኣየር ተኸሲቱ ከም ዘሎ ተገሊጹ። ክሮኤሽያ ናብ ሓባራዊ ባጤራ ዩሮ ክትጽንበር ኤውሮጳዊ ሕብረት ብወግዒ ኣፍቂዱ። ኣሜሪካን ጃፓንን ቁጠባዊ ቅልውላው ንምብዳህ ብሓባር ክሰርሓ ተሰማሚዐን። ወፍሪ ተምሃሮ ንልምዓት ኣብ ዞባ ማእከል ትማሊ 12 ሓምለ ተጀሚሩ። ኣብዚ ክሳብ 20 ነሓሰ ዝቕጽል ወፍሪ ልዕሊ 7000 ተምሃሮ ከምኡውን 237 ኣለይቲ መምህራንን ሰብ ሞያ ሕርሻን ኣብ 49 ነቑጣታት ተዋፊሮም ከም ዝነጥፉ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ወፍሪ ተምሃሮ ንልምዓት ኣቶ ኣብርሃም በርሀ ሓቢሩ። ተሳተፍቲ 98 ሚእታዊት ኣብ ምዕቃብ ማይን ሓመድን፣ 2 ሚእታዊት ድማ ኣብ ድሕነት ትራፊክን ምጽፋፍ ሰነዳትን ከም ዝሳተፉ ዝጠቐሰ ኣቶ ኣብርሃም፣ ብጠቕላላ 390 ኪሎ ሜተር ሓድሽ ቅናታዊ ዛላ ክስራሕ፣ 447 ኪሎ ሜተር ዛላ ክጽገን፣ ከምኡውን ኣስታት 285,000 መትከሊ ፈልሲ ጎዳጉዲ ክኳዓት ውጥን ከም ዘሎ ኣፍሊጡ። ብዘይካዚ ኣብ ከተማ ኣስመራ ኣብ ድሕነት ትራፊክ ዘሎ ንቕሓት ክብ ንምባል ሓጺር ስልጠና ዝቐሰሙ ተምሃሮ ኣብ ዓበይቲ ጎደናታት ከተማ ኣስመራ ክነጥፉ ምዃኖም ኣቶ ኣብርሃም ወሲኹ ሓቢሩ። ካብ 1994 ጀሚሩ ኣብ ወቕቲ ክራማት ብተሳትፎ ተምሃሮ ካልኣይ ደረጃ ዝሰላሰል ወፍሪ ልምዓት ሎሚ ዓመት ብደረጃ ሃገር 40 ሚእታዊት ደቂ ኣንስትዮ ዝርከብኦም ልዕሊ 23,000 ተምሃሮ ከምኡውን 850 ኣለይቲ መምህራንን ሰብ ሞያ ሕርሻን ኣብ 40 ንኡስ ዞባታትን 140 ነቑጣታትን ከም ዝሳተፉ ካብ ቤት ጽሕፈት ወፍሪ ተምሃሮን ልምዓት ዝተረኽበ ሓበሬታ የነጽር። እቲ ወፍሪ ኩነታት ክሊማ ኣብ ግምት ብምእታው ኣብ ዞባ ደቡባዊ ቀይሕ ባሕሪ ብ13 ሰነ ከም ዝጀመረ ይፍለጥ። መበል 25 ዓመት ፌስቲቫል ኤርትራውያን ነበርቲ ጀርመን ኣብ ዝሓለፈ ቀዳመ ሰንበት ብልዑል ማዕረግ ተኻይዱ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጉ ከቕርቦ እዩ። ብሩራዊ ኢዮቤልዩ ፌስቲቫል ኤርትራውያን ነበርቲ ጀርመን ንያትና ነጻ ሕርያና ብዝብል ቴማን ተሳትፎ ኣሽሓት ዜጋታትን ብ9ን 10ን ሓምለ ኣብ ከተማ ጊሰን ብልዑል ማዕረግ ተኻይዱ። ኣብዚ ኣመሓደርቲ ኩለን ዞባታት ኤርትራ ዝተረኽቡሉ ፌስቲቫል፣ ሰሚናር ኣብ ህልው ኩነታት፣ ኣዘናጋዒ ባህላውን ስነ-ጥበባውን መሰናድኦታት፣ እንግዶት ወጻእተኛታት መሓዙት ኤርትራ፣ መደባት ህጻናትን መንእሰያትን፣ ውድድር ስነ-ጽሑፍ፣ ንጉዕዞ 25 ዓመታት ፌስቲቫል ዝገልጽ ስእላዊ ምርኢት፣ ከምኡ እውን ዞባውን ኣህጉራውን ዝምድናታት ኤርትራን ብድሆታት ኣፍሪቃን ዘንጸባርቕ ትሕዝቶ ቀሪቡ። ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣቶ ካሕሳይ ተወልደ ኣብ ዘስምዖ ቃል፣ ህዝቢ ኤርትራ ካብ ኣርዑት ባርነት ተገላጊሉ ናጽነቱ ክጭብጥ፣ ከምኡ እውን ሕልሚ ወረርትን ኣሸቀልቶምን ከብንን ዝኸኣለ ብጽኑዕ ሓድነቱን ሓያል ናይ መኸተ መንፈሱን ከም ዝኾነ ብምጥቃስ፣ ወናኒ ነጻ ሕርያኡ ስለ ዝኾነ፣ ኩነታት ናብ ረብሕኡ እናቐየረ ብዝወራረስ ባህሊ መኸተ ሸቶታት ሃገራዊ ልምዓት ከም ዘስምር ዘጠራጥር የለን ክብል ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ፣ ንትርጉም ፌስቲቫልን ተርኡን ኣብ ምድንፋዕ ሃገራዊ ጥምረትን ብምጥቃስ፣ ኣብዚ ዓመታዊ ሃገራዊ ምትእኽኻብ ኣበርክቶ ንዝገበሩ ወገናት ምስጋና ኣቕሪቡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ንተሳተፍቲ ኣብ ዝሃቦ ሰሚናር፣ ንመደባት ጥሙር መኸተ፣ ገስጋስ ሰላም፣ ምሕዝነትን ሽርክነትን ዞባ ቀርኒ ኣፍሪቃን ተራ ኤርትራን፣ ዝምድና ኤርትራ ምስ ጎረባብታን ኪንዮን፣ ቀዳምነታት ሃገራዊ መደባት ልምዓትን ተራ ዜጋታትን፣ ተራ ህዝባዊ ዲፕሎማሲ ኣብ ዝተኣትዩ ዘሎ ሓድሽ መድረኽ፣ ከምኡ እውን ኣብ ዞባና ዝረአ ዘሎ ምዕባለታትን ኣመታቱን ዝምልከት ሰፊሕ መግለጺ ኣቕሪቡ። ኣብዚ ንዝተፈላለያ ጀርመናውያን ውድባት ዝወከሉን ካልኦት ኣገደስቲ ዕዱማትን ዝተሳተፍዎ ፌስቲቫል፣ ማሕበር ኤርትራውያንን ጀርመናውያን ኣብ ህሉው ኩነታት ኤርትራን ገስጋስ ሰላምን ሽርክነትን ዞባ ቀርኒ ኣፍሪቃን ዘተኮረ ሰፊሕ ዘተ ብቋንቋ ጀርመን ተኻይዱ። ብዘይካዚ፣ ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተ፣ መንእስያትን ብድሆታትን ብዝብል ኣርእስቲ ብቐንዱ ናብ መንእስያት ዝቐንዐ መጽናዕታዊ ጽሑፍ ኣቕሪቡ። መበል 25 ዓመት ፌስቲቫል ኤርትራውያን ነበርቲ ጀርመን፣ ጉጅለ ባህሊ መንእስያት ኤሪ ባንድን ካብ ኤርትራ ዝኸደት ጉጅለ ባህሊ ዋልታን ብዘቕረብዎ ናይ ሙዚቃ መሰናድኦታት ደሚቑ ነይሩ። ኣብ ንኡስ ዞባ እምኒ ሓይሊ ኣገልግሎት ትምህርቲ ንምሕያል ርእሰ መምህራን፣ መምህራንን ወለድን ብውህደት ክሰርሑ መዘኻኸሪ ቀሪቡ። ገስጋስ ትምህርቲ ንምግምጋም ብ8 ሓምለ ኣብ ዝተኻየደ ርክብ፣ ምቁራጽ ካብ መኣዲ ትምህርቲ፣ ምድንጓይን ትሑት ተገዳስነትን ካብቶም ቀንዲ ጸገማት ምዃኖም ሱፐርቫይዘራት ገሊጾም። ንሳቶም ኣስዒቦም፣ ኣብ ርሑቕ ከባቢታት ዝርከባ ደቂ ኣንስትዮ ኣብ መንጎ የቋርጻ ስለ ዘለዋ፣ ነዚ ንምልዋጥ ሓያል ጎስጓስን ድፍኢትን ክግበር፣ ቆልዑ ኣብ ልክዕ ዕድመኦም ትምህርቲ ክጅምሩ፣ ከምኡውን ሕጽረት መጻሕፍትን ሰደቓታትን ፍታሕ ክናደየሉ ኣዘኻኺሮም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዝሃቦ ሓበሬታ፣ ብውጥን ምስራሕ ኣብ ምዕዋት መደባት ትምህርቲ ዝህልዎ ተራ ቀሊል ከም ዘይኮነ ብምጥቃስ፣ ሎሚ ዓመት መጠን ምሕላፍ ተምሃሮ ኣብ መባእታ 94 ሚእታዊት፣ ኣብ ማእከላይ ደረጃ 84 ሚእታዊት፣ ኣብ ካልኣይ ደረጃ ድማ 74 ሚእታዊት ምዃኑ ብምጥቃስ፣ ንዝሓሸ ውጽኢት ዝካየድ ጻዕሪ ክድፍኣሉ ኣተሓሳሲቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ መምህራን ንዘሎ ብድሆታት ሰጊሮም ግቡእ ፍልጠት ናብ ተምሃሮ ንምስግጋር ትጉሃት ክኾኑ፣ ተራ ሕብረተሰብ ኣብ ምሕብሓብ መምህራን ድማ ክዓዝዝ ተላብዩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብግደኣ፣ ኣብቲ ንኡስ ዞባ ዝነጥፋ ኣካላት መስርሕ ምምሃርን ምስትምሃርን ንምድንፋዕ ክሰርሓ ጸዊዓ። ከባብያዊ ጽሬት ንምውሓስ ተመሓላለፍቲ ሕማማት ንምግታእ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ባረንቱ ትግባረ ናይቲ መደብ 98 ሚእታዊት ከም ዝበጽሐ ሓላፊ ኣገልግሎት ጥዕና ኣብቲ ዞባ ነርስ ተመስገን ብርሃነ ገሊጹ። ኣብ ምምሕዳር ከባቢ ላዕላይ ዳሰ ንዝተሰላሰለ ዕዮ ኣፍልጦ ንምሃብ ኣብ ዝተኻየደ ስነ ስርዓት፣ ነርስ ተመስገን ኣብ 15 ምምሕዳራት ከባቢ ዝጥርነፋ 43 ዓድታት ነቲ መደብ ብምልኣት ከም ዘተግበርኦ ብምሕባር፣ ተጠቃምነት ንምርግጋጽ ግን ብዙሕ ስራሕ ከም ዝተርፍ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ብወገኑ፣ ትግባረ ኮም ዝመርሖ ከባብያዊ ጽሬት ኣብ ኩለን ንኡስ ዞባታት ጽቡቕ ገስጋስ የመዝግብ ከም ዘሎ ብምጥቃስ፣ ነበርቲ ምምሕዳር ከባቢ ላዕላይ ዳሰ ዝወሰድዎ ተበግሶ መርኣያ ከም ዝኾነ ገሊጹ። ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ኣባላት ክፍሊ ጉምሩክ ዘበርከትዎ ገንዘብ ብ12 ሓምለ ንትሽዓተ ጽጉማት ስድራ ስዉኣት ተመቓሪሑ። ኣብቲ ኣጋጣሚ ኣመሓዳሪት እቲ ንኡስ ዞባ ወይዘሮ ኣልጋነሽ ትኩእ ኣብ ዘስምዓቶ ቃል፣ ነቶም ኣባላት ክፍሊ ጉምሩክ ስለቲ ቅዱስ ተግባሮም ብምምጓስ፣ ምሕጋዝ ስድራ ስዉኣትን ጽጉማት ወገናትን ንመንግስቲ ጥራይ ዝግደፍ ስለ ዘይኮነ፣ ከምዚ ዝበለ ናይ ምትሕግጋዝ ባህሊ ብሰፊሑ ክድፍኣሉ ኣዘኻኺራ። እተን ሓገዝ ዝተገብረለን ስድራ ቤታት ብምምሕዳራት ከባቢ ዝተለለያ ምዃነን እውን ሓቢራ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ከተማ ለንደንን ከባቢኣን ደቡባዊ ብሪጣንያ ዘይንቡር ልዑል ሙቐት ዝዓብለሎ ኩነታት ኣየር ተኸሲቱ ከም ዘሎ ተገሊጹ። ኣብቲ ከባቢ ልዕሊ 33 ዲግሪ ሴንቲግሬድ ሙቐት ከም እተመዝገበ ዝሕብሩ ሰብ መዚ ሜትሮሎጂ፣ ኣብ ጥዕና ወዲ ሰብ ብሓፈሻ፣ ኣብ ቆልዑን ኣረጋውያንን ድማ ብቐንዱ ሃስያ ከውርድ ስለ ዝኽእል፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም። ካብ ዝሓለፈ ሰሙን ኣብ ብሪጣንያ፣ ፈረንሳ፣ ጀርመን፣ ኢጣልያ፣ ስጳኛን ፖርቱጋልን ዘይንቡር ዋዒ ተኸሲቱ ከም ዘሎ ዝሕብሩ ጸብጻባት፣ እቲ ሕማቕ ኩነታት ኣየር ንዝመጽእ ሰሙን እውን ክቕጽል ምዃኑ ይእምቱ። ተኸሲቱ ዘሎ ማዕበላዊ ዋዒ ንዘቤታዊ ሃልኪ ኤሌክትሪክ ብምንሃር፣ ኣብ ቁጠባ እተን ሃገራት ብቐሊል ዘይግመት ጽልዋ ከም ዝህልዎ እዮም ተንተንቲ ህሉው ኩነታት ዝገልጹ ዘለዉ። ብዘይካዚ፣ እቲ ብርቱዕ ዋዒ ሓደጋታት ባርዕ መሮር ከየስዕብ ተሰጊኡ ኣሎ። ክሮኤሽያ ካብ 2023 ናብ ሓባራዊ ባጤራ ዩሮ ክትጽንበር ኤውሮጳዊ ሕብረት ትማሊ 12 ሓምለ ብወግዒ ኣፍቂዱ። በዚ ድማ ክሮኤሽያ መበል 20 ንባጤራ ዩሮ ከም ሃገራዊ ባጤራ ኣብ ኣገልግሎት ዘውዕላ ኣባል ሃገራት ኤውሮጳዊ ሕብረት ክትከውን እያ። ኤውሮጳዊ ሕብረት ነዚ ውሳነ እዚ ዘሕለፈ ትማሊ 12 ሓምለ ኣብ ዘካየዶ ናይ ደረጃ ሚኒስተራት ፋይናንስ ኣኼባ እዩ። ይኹን እምበር ሓይሊ ባጤራ ዩሮ ምስ ዶላር ኣሜሪካ ብምንጽጻር ኣብ ውሽጢ 20 ዓመታት ኣብ ዝተሓተ ደረጅኡ ወሪዱ ኣብ ዘለወሉ እዋን ክሮኤሽያ ምጽንባራ ነታ ሃገር ካብ ረብሓኡ ጉድኣቱ ከይዓዝዝ እዮም ክኢላታት ፋይናንስ ስግኣቶም ዝገልጹ ዘለዉ። ኣሜሪካን ጃፓንን ብሰንኪ ኲናት ዩክሬን ዝሰዓበ ቁጠባዊ ቅልውላው ብሓፈሻ ናህሪ ዋጋታት መግብን ነዳድን ድማ ብፍላይ ንምብዳህ ብሓባር ክሰርሓ ተሰማሚዐን። ክልቲአን ሃገራት ኣብዚ ስምምዕ ከም ዝበጽሓ ዝግለጽ ዘሎ ጸሓፊት ሃገራዊ ግምጃ ኣሜሪካ ጃኔት የለን ሎሚ 12 ሓምለ ምስ ሚኒስተር ፋይናንስ ጃፓን ሹኒቺ ሱዙኪ ኣብ ቶክዮ ኣብ ዘካየደቶ ርክብ እዩ። እቶም ሰበ ስልጣን ድሕሪ እቲ ርክብ ኣብ ዝሃብዎ ሓበሬታ መግለጺ፣ ከም ኣካል ናይቲ ኣብ ኣኼባ ኣባል ሃገራት ጉጅለ 7ን ጉጅለ 20ን ዝተኣትዎ መብጽዓታት ኣብ ንግዳዊ ልውውጥን ምርግጋጽ ሓይሊ ባጤራን ዝምድና ሃገራቶም ንምድንፋዕ ከም ዝስራሕ ኣረዲኦም። እቶም ላዕለዎት ሰብ መዚ ንግድን ቁጠባን ሃገራቶም ኣብ ልዕሊ ሩስያ ጸቕጢ ንምፍጣር ዝጸንዐ እገዳታት ከም ዝሕይል ገሊጾም። ይኹን እምበር ሃገራት ምዕራብ ቀንዲ ግዳይ ናይቲ ኣብ ልዕሊ ሩስያ ዝወስድኦ ዘለዋ ስጉምታት ኮይነን ከም ዘለዋ እዩ ዝሕበር። መንግስቲ ማሊ ብብሕታዊ ኩባንያ ኣቪዬሽን ኣብ ሓለዋ ጸጥታ ንኽዋፈሩ ተቖጺሮም ናብ ሃገሩ ንዝኣተዉ 49 ወተሃደራት ኣይቨሪ ኮስት ኣብ ትሕቲ ቀይዲ ድሕሪ ምእታዉ ኣብታ ሃገር ተዋፊሩ ምስ ዝርከብ ዓቃብ ሰላም ሰራዊት ከም እተፋነነ ተቓሊሑ። እቶም ብ10 ሓምለ ኣብ ትሕቲ ቁጽጽር ሓይልታት ጸጥታ ማሊ ዝኣተዉ ወተሃደራዊ ኣይቨሪ ኮስት ነቲ ኣብታ ሃገር ዝርከብ ዓቃብ ሰላም ሰራዊት ናይ ኣቪዬሽን ኣገልግሎት ብዝህብ ጀርመናዊ ኩባንያ ተመልሚሎም ናብታ ሃገር ከም ዝኣተዉ እዩ ዝግለጽ ዘሎ። እንተኾነ ግን መንግስቲ ማሊ እቶም ወተሃደራት ኣይቨሪ ኮስት ጸላእቲ ሃገሩ ብዝኾኑ ግዳማውያን ሓይልታት ዝተዓስቡን ኣብ ማሊ ናዕብን ዕግርግርን ብምልዕዓል ሰላም ንምዝራግ ዝተላእኩን ምዃኖም እዩ ዝኸስስ። እዚ ብመንግስቲ ማሊ ዝተወስደ ስጉምቲ ንዝምድና ማልን ኣይቨሪ ኮስትን ብኣሉታ ከይጸልዎ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። መንግስቲ ማሊ ኣብ ሃገሩ ንዝነጥፉ ኩባንያታት፣ ኣህጉራውያን ትካላት ረድኤትን ካልኦት ዘድሊ ጸጥታዊ ሓለዋ ብሰራዊት ሃገሩ ክገብሮ ምዃኑ ገሊጹ ምንባሩ ጸብጻባት ይገልጹ። ቀንዲ ጠንቂ ናይቲ ኣብ ሃገሩ ወሲኹ ዘሎ ሽበራዊ ንጥፈታት ግዳማዊ ምትእትታው ምዃኑ እዩ መንግስቲ ማሊ ክሕብር ጸኒሑ። ንሎሚ ረቡዕ 13 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ወፍሪ ተምሃሮን ልምዓት ኣብ ዞባ ማእከል ትማሊ 12 ሓምለ ተጀሚሩ። መበል 25 ፌስቲቫል ኤርትራውያን ነበርቲ ጀርመን ብልዑል ማዕረግ ተኻይዱ። ኣብ ንዞባ እምኒ ሓይሊ ኣገልግሎት ትምህርቲ ንምሕያል ብውህደት ክስራሕ መዘኻኸሪ ቀሪቡ። ኣብ ደቡባዊ ብሪጣንያ ዘይንቡር ልዑል ሙቐት ዝዓብለሎ ኩነታት ኣየር ተኸሲቱ ከም ዘሎ ተገሊጹ። ክሮኤሽያ ናብ ሓባራዊ ባጤራ ዩሮ ክትጽንበር ኤውሮጳዊ ሕብረት ብወግዒ ኣፍቂዱ። ኣሜሪካን ጃፓንን ቁጠባዊ ቅልውላው ንምብዳህ ብሓባር ክሰርሓ ተሰማሚዐን። ነዚ ሰዓት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ።